هيوتن ملوات أو تسعروا لنور ساعات أو هاجرو حيال كينات العال كأون مرحقون نأمريكا خيدمو نورون ممرحن هيوتن مغيارن ناو على القالسي جمر لو ما عنتي حق أني هو التاريخ علي أفي شرح زلكم متسألخو وزحاتكم تفوتي ويتراترن لشانال نحدش تغنكم سابسكرايب إذا فيديو دما لايك لكم جمروا كسام ودقتا سنة تساني حيت فيلم ناس جمر أو 1980 عراق بأمريكا تدقفا مس إيران وتواقعوا لنورات جيزة ننا ودوم دحننت بتعام استجنقون أفتو كينات يدو خاطر زيادة ليون ولدي نودوم علي لأمريكا صدوا كل استخالهم يقوروا كرم قعزو مجمارو أديون علي كل جيزة نعان مذكر أتتقوم مفتاح ويدو تجبطه أو زتقومن سخودن جيزة نتا مفتاح ريو نديون خذكر دحر نوح قعزو علي ناو كاليفورنيا أتمو مسكو حزم من باري جمر يكون دا أمبرنا عالي هوت كان إيران زحشوا على يكون هوتو أمريكا بتعمي خبير نيرو أفتنا مجمرة نايت مرت معلتون كلهم مهارتو زر تكور زخون ترفتات يتعرفوه أفت ساعات نسو ساعات أمريكاوان نعراق دقيفهم مس إيران يواجهوا سلز نورو نعلي إيران أو سلز خونه كم تلاقي أميري ونيرم قال أمون أشبار زول شمي هو كفتم تدقا قامي زشجروا نور ساعات اتزكفأ مايكي بهال نيرو بزي مقرات نعلي صرفوني واردوني نيرو حدا معلت علي كمرتو يتوديو نجازانا خدا بقف دقا حدا ريستورانت خيدمو كريستين أو نايدي ريستورانت إن حجزتها نيرا أفتزغط المعلتي حزمنا علي مساحي داليلو جن علي أتمرتيت أتوم مهارتو بسنك مجو بزيح قدودلو نيتصرفون سلازنورو أتمجوي أو داغو حفيد رويو علي بمنتو تصرف أتمرتيت تراي كونن أكو حزمون أفت سفر إيران أو بمغانو تراي بزحات أمريكاويان يمتسألوه أفتنا ميكانيك جاراجون بسنك مانتو بزحات عمايل كثيرو أتسرح من مغطال بتعملنا تججري ركب كافت محارسة بتعم تفليو سلازنورون حجزت أيو قوال حد سوي نورون ناو تمرت خملسين كله علي مستوم تمهارو زولت ان من مسال كحجزوا ناو ناي سبورت كلاوات كأتي حسب نايكو عشو أجري جانتا خأتي حسومو نايتون جانتا مرحي ادخل جيزة زدندنون تصرفون مايك مخانو مسفلته حسهاو يغير تانيحو ناو ناي باسكت بول كلاو كأتي بسنمو أوهم بوتو أخويني تسمعان قدي فود ماي واتس حد معلتي علي تمرتويتو زسعرتو مانجاتات دويل النار إنكلو مايك بدحريتو ماتيو كونيلو دافيونا مريتي ودقو منم كيدون قويو علي بتعم تنادو سلازناره مبقاس يجمرومو دايركتر نايت تمرتويت زخونه سكينر ماتيو تطاو يبلو نمايك منم كيتزارو نعلي حباس رحاب ننوسغا ناي مبرار حدا قاي تأتيلو داقي من خي بقاس يفرارحو كاتو مرتفديسو نقازو ناتو ملسن كلو أفتناي كريستين اتسرحو لريستورانت دويلومو أديا تحوتنا نتو بممصا نكريستين نخوريه لا يسمع كأوقات إلاون مكينة آخم تشيطا نفرار حتى يسمع علي نكريستين بتعم سلز فوتيان أمنا سلز حزنلان كتتصنع كم زحق زي نقرا علي أفتت تمرتيت كازركو نفعت تمهارو حدا سلز خانة وتصيتان من محياش كحق زازغ اسم مخانو يردقا علن كي تتصبيو كريستين نحقزو مسكينة فقادنيا تخون كلتي أم تصنعو لساعات تقاط إلومن يفلاليو اتمشت نسو علي نو ناي تمرتيتو جيمي خيدمو ناي كلس وددرنا تخايدي يتصنحو ناي تمرتيتو ناي كلس غانتاتات اناتا أميري أمو بتتجواتا بتعمي دناق እናቱ ዋድቁን እናተ ባአሱን ክሪኦም እንከለውን ናይ ተحጓስ ስምዒት ይስምዖሞ ናፍቲ ክልኤው ከኣተው ይውስን ኣብቲ ዝቕፅል ንጎ ስኪነር ናይቶም ቅልስ ጋንታ ኣሰልጣኒ ዝኾነ ፕሌሰር ናይቶም ተጫወቲ ዓቕሚ ንኸማዕብሎን ዝበለፁ ተቓለስቲ ንኽገብሮምን ይሓቶ ቅፅል ኣቢሉ ዓሊ እንድሕር ደኣ መፂኡ ናፍቲ ናይ ቅልስ ጋንታ ከኣቲ ከም ዝደሊ ሓቲትካ ፈፂምካ ከይትቕበሎ ኢሉ ምስ ፕሌሰር ይነግሮ تزغط المعلتي علي نانا سلطان بليسر بوتا خيدو نفط غانتا خاتي حيال دليت كم زلو يردو بليسر جن بسكينر نخي يقبلو تنغيرو سلازناره حدش تتجاوتي يقبلهم زي لو نغيرو كأت خمزة يخيل يردو علي جن تسفاي قرصن نتسلطاني حنت عدل نخوهنا لمنه بتداغاغامي حتو بليسرون بناي على حبو بتعم تدنيقو سلازناره جيمي مزبال حدا ناي كلو تاغاطامي نخك على سي نغرو علي فقادنيا خوينو اتغطم كجمرن كلو جيمي بدرن بالسلطنن علي منم تموكرو زيولون سلازنورو بقليلو يسعرو ግን ተጫዋታ ምስተወደአ ጂሚ علي بتعم حيال مخانون بقليلو تسفا خمزه يقرصن يمسكرلو بليسرون از مسمعه بناي على حبو بتعم تدنيقو تغانتا خمس تقبل نغيرو تيشيرت هيو صباح نخملس نغيرو يسدو سنكزون علي قريعون تحغيسون نوكو حزم از زينا خنغر ناوغي نغزو يملس علي نجازا خاطن كلو جن أكو حزم صف كيرو خوري أنكلو بتعمي يجنب
ምክንያቱ ጽቡቕ ዜና ከም ዘይመጾ ብደንብ ገይሩ ይፈልጥ እዩ ዓሊ ኮፍ ምሰለውን ኣብክኡ ሓዚም ብጣዕሚ ዝሕዝን ዜና ይነግሮ ሓዚም ኩሉ ሰብ ስለ ዝጸልኦ ናይ ጋራጅ ስሩሑ ቁጽሮ ከም ዘይከኣለን ኣብቲ ገዛ ንነዊሕ ግዜ ከም ዘይጸንሕ ነረዲኡ ዓሊ ምስኡ ክነብር ብጣዕሚ ይኸውዶ ስለ ዘሎ ንኢራን ክሰዶ ምዃኑ ይረድኦ ዓሊ ብብዙሓት ምክንያታት ሓሳቡ ቀይሮ ይምክር ሓዚም ግን ኩሉ ነገር ማዛዚኑ ወሲኑ ወዲኡ ምዃኑ ረዲኡ ንብረቱ ንኽጥርንፍን ንኢራን ንኽምለስ ንኽዳለን ይነግሮ ዓሊ ኩሉ ነገር ይቕየረለ የሎ ኢሉ ተስፋ ዝገበረሉ መዓልቲ ሃንደበት ኩሉ ነገር ምብልሻዩ ብጣዕሚ ናዲድዎ እናብ ጎይናው ክፍሉ ይኸይድ እሞ ብንደት እቲ ማዕጾ ብሓይሊ ዓጽዮ ሓዚም ንዓሊ ብጣዕሚ ስለ ዝሓዘነሉ ቀስ ኢሉ ናብ ክፍሉ ይኣቱ እሞ ዓሊ ኣብ ዓራት ኮፍ ኢሉ እታ ኣሰልጣኒ ስፕሊንተር ዝሃቦ ቲሸርት ኣብ ኢዱ ሒዙዋ ይሪኦ ሓዚም እንታ ቲሸርት ካበይ ዘምፃ ምዃና ምስ ሓተቶ ዓሊ ናይ ትምህርቲ ቤቱ ናይ ቅልስ ክለብ ከም ዝኣተየ ይነግሮ እዚ ምስ ሰምዐ ሓዚም ንዓሊ ንኢራን ናይ ምልኣኽ ሓሳቡ ይቕይር ኣብቲ ዓዲ ማንም ሰብ ከም ዘይንዕቆም ንዓሊ ብደንብ ሰልጢኑ ኣብታ ሃገር ካብ ዝፍለጥ ጎዛት ተቓላሲ ንኽገብሮ እውን ይውስን ለካ ሓዚም ባዕሉ ኣብ ሕሉፍ ብጣዕሚ ጎበዝ ተቓላሳይ ነይሩ ብተደጋጋሚ ብዙሓት ጨዋታታት ሲዒሩ እውን ከበድቲ ሽልማታት ዝተሸለመ ሰብ እዩ ድሕሪ ዝተወሰኑ መዓልታት ኣሰልጣኒ ፕሌሰር ንዓሊ መሰረታዊ ትምህርትታት ናይ ቅልስ የምህሮ ኣብ ተመሳሳሊ ሰዓት ሓዚም እውን ዓሊ ንገዛ ክምለስ እንከሎ ኣካላዊ ጥንካርኡ ናብ ዝለዓለ ብርኪ ንምድያው ኩሉ ግዜ ይሰልጥኖ ንዓሊ እውን ቀደም ሮማናውያን ዝጥቀሙላ ነበሩ ኣሚል እትበሃል ናይ መሰልጠኒት መሳርሒ ሂቡ መዓልታዊ 100 ግዜ ንኽጥቀመላን ኣብ ሰውነቱ ዓብዪ ለውጢ ከም ዝርእን ይረድኦ ዓሊ ኣብ ትምህርቲ ቤትን ኣብ ገዛን ሰልጢኑ ምስ ወድአ ንክሪስቲን ናይ ትምህርቲ ነጥባ ንምቕያር ናብቲ ሬስቶራንት ንኽተጽንዕ ክሕግዛ ይኸይድ መጀመርያ ክልቲኦም ንበይኖም ኮፍ ክብሉ እንከለዉ ብጣዕሚ ይተሓፋፈሩ ድሕሪ ግዜ ግን እናቐለዱን እናሰሓቑን ይቀራረቡ እሞ ፍሉያት መሓዙት ይኾኑ ግዜ ክሓልፍ እንከሎ ዓልን እቶም ካልኦት ደቂ ጋንትኡን ትምህርቲ ቤቶም ወኪሎም ምስ ካልኦት ትምህርቲ ቤት ንምግጣም እናተዳለዩ ይጸንሑ ዓሊ ኣብ ናይ 120 ኪሎግራም ክላስ ይብደብ ሓዚሙን ንዝኹሉ ግዜ ዝሰልጠኖ ቆልዓ ንኽደግፍን ንኽሕግዝን ናብቲ ቦታ ይመጽእ እቲ ቅልስ ክጅምር እንከሎ ዓሊ ኣብ መጀመርያ ብጣዕሚ ይጽገም ተጋጣሚኡ እውን ብተደጋጋሚ ይውድቆ እቶም ተኸታተልቲ እውን ንዓሊ ዓሌት ተኮር ዝኾኑ ጸርፍታት እናጸረፉ ክድህልዎ ብጣዕሚ ይሞክሩ እዚ ኩሉ እናተፈጠረ ግን ሓዚም ብጎኒ ኮይኑ ትኹረቱ ንኽእክብን እቶም ሰባት ዝብልዎ ረሲዑ ዝሰልጠኖ ኩሉ ነገር ንኽዝክር ይነግሮ ብናይ ኩኡ ቃላት ብጣዕሚ ተበረታቲዑ ዓሊ ተስቲኡ እንደገና ምግጣም ክጅምር እንከሎ ዝተፈለዩ ውፅኢታት የምጽእ ብዙሕ ከይጸንሐ እውን እቲ ጨዋታ ዓሊ ሰዓራይ ኮይኑ ይውድኦ ድሕሪ ደቃይቕ ዳይሬክተር ትምህርቲ ቤቶም ዝኾነ ስኪነር ንፕሌሰር ፀዊዑ ዓሊ ዋላ ሲዒር እንከሎ ንምንታይ ናፍቲ ክለብ ትቕበሎ ኢሉ ንፕሌሰር ይኩርየሉ ፕሌሰር ግን ብናይ ስኪነር ዘረባ ምንም ኣይተነኽአን ምክንያቱ ካብ ኩላቶም ናይ ክለቡ ተጋጠምቲ ዓሊ ጥራሕ እዩ ሰዓራይ ኮይኑ እቲ ጨዋታ ወዲእዎ ካብታ መዓልቲ ሳንድሓር ዓሊ ብጣዕሚ ተበረታቲዑ ዝበለጸ ምስልጣንን ምምሃርን ይጅምር ካብ ሓዚም ሓደሽቲ ናይ ቅልስ ቴክኒካት እናተምሃረ ኣካላዊ ብቕዓቱ ናብ ዝለዓለ ብርኪ ንምድያውን ኩሉ ግዜ ስፖርቲ ይሰርሕ ኣብ ውሽጢ ሰሙናት እውን ፍረ ጻዕሩ ምርኣይ ይጅምር ምክንያቱ ዓሊ ኣብ ዝኸዶ ቅልስ ሰዓራይ ኮይኑ ምውፃእ ይጅምር ሓደ ግዜ ወይ ክልተ ሰለስተ ዘይኮነ ብተደጋጋሚ ድሕሪ ዝተወሰኑ መዓልታት ጂሚን እቶም ካልኦት ናይ ክለቡ ኣባላትን ናይ ትምህርቲ ቤቶም ናይ ክብሪ ጃኬት ሂቦም ከምኦም ሓደ ገይሮም ከም ዝተቐበልዎ ይረድእዎ ኣብ ተመሳሳሊ ሰዓት ክሪስቲን ዓሊ ብደንብ ጌራ ንኽተጽንዕ ሕግዛ ስለ ዝነበረ ውፅኢታ ዝለዓለ ምዃኑ ይጅምር ኣብ ቀረባ ግዜ ዝረኸቦ ዓወታት ንምስትምቓር እውን ክሪስቲን ዓሊ እቶም ካልኦት መምሃርቶምን ኮይኖም ናብ ናይ ዘይፈልጥዎ ሰብ መሐመሲ ኣትዮም ምስዕሳዕን ምጭዋትን ይጅምሩ ግን ብዙሕ ከይጸንሐ እቲ በዓል ዋና ዕንጨይቲ መጽዮ ጓዮም እሞ ዓሊና ክሪስቲን ኣብቲ ውሽጢ ተሓቢኦም ይቐርዩ እቲ መሐመሲ ንዝተወሰነ ደቓቕ ምስ ተሓቢኡ እውን እቲ ሰብኣይ ከይረአዮም ብምኻዱ እናሰሓቑ ወፂኦም ንዕርኽቶም የርክብዎም እቲ ምስሊ ተቐይሩ ናብ ሮመን ይወስደና ሮመን ኣብታ ሃገር ካብ ዝርከቡ ናይ ቅልስ ቻምፒዮናት እንትኸውን ሪከርዱ ንምስባር ዝቐረበ ዋላ ሓደ ሰብ የለን ግን ኣጋጣሚ ዓሊ ዝተፈላለዩ ጨዋታታት ሰዓራይ ኮይኑ እናወድአ ሪከርዱ ንምስባር ከም ዝቀራረብሎ ምስ ረአየ ምጭናቕ ይጅምር ምክንያቱ ዓሊ ንሪከርዱ ሓደጋ ኮይኑ ተራእይዎ በቲ ወገን ዓሊ ንኽጋጠም እናተዳለየ እንከሎ እቶም ተኸታተልቲ ብሰንኪ መንነቱ ብዙሕ ጸርፍታት ይጸርፍዎ ስለ ዝነበሩ ኣሰልጣን ፕሌሰር ታሪኹ ክሳብ ዝኣክል ተሓቢኡ ንኽጸንሕ ይሰዶ ዓሊ ኣብቲ ድሕሪ ተኸታተልቲ ኮፍ ዝብልሉ ቦታ ተሓቢኡ እናተጸበየ እንከሎውን ክሪስቲን ምስ ዊንዲ እትበሃል ዓርካ እናተዛረበት ይሰምዓ ዊንዲ ንክሪስቲ ንዓሊ ትፈትዮ ኮይና ተሓታ ክሪስቲ እውን ንዓሊ ከም ዘይትፈትዮን ምስኡ ምዃኑ ብጣዕሚ ከም ዘጽልአን እናተዛረበት ዓሊ ብድሕሪት ኮይኑ ይሰምዕ ብቓላታ ብጣዕሚ ተነኺኡ ዓሊ ተናዲዱን ሓዚኑን እቲ ስምዒት ናፍቲ ጨዋታ የምጾሞ ንተጋጣሚኡ ኣብ ሰከንዳት ጥራይ ብምስዓር ንኹሎም ቶም ተኸታተልቲ የደንግጾም ካሊእ ትረፍ ንዓሊ ካብ ዝመጽእ ጀሚሩ ይጭቁኖ ዝነበረ ዳይሬክተር ስኪነር ከይተረፈ ደው ኢሉ ምጥቓዕ ይጅምር ድሕሪ እቲ ጨዋታ ሮመን ንዓሊ ኣብቲ ክዳውንቶም ዝቕይሩሉ ሎከር ይረኽቦ ክልቲኦም ዝጋጠሙሉ መዓልቲ ቀሊል ከም ዘይኸውንን ክሳዱ ሰይሩ ከም ዝቆትሎን ንዓሊ ጸቒጡ የፈራርሖ ዓሊ ንገዝኡ ክምለስ እንከሎ ሮመን እንታይ ኢሉ ከም ዘፈራርሖ ንሓቅኡ ሓዚም ይነግሮ
ምስ ሮመን ንዘለዎ ጨዋታ ዓሊ ብደንብ ገይሩ ንምድላይውን ምሰኩኡ ሓዚም ኮይኖም ሮመን ኣብ ሕልፍ ግዚኡ እናተቃለሶም ዝተቆረጹ ቪድዮታት እናደጋገሙ ይርእዎም ንሰዓታት ተጠንቂቆም እናርአዩ ድሕሪ ምጽናሕውን ሓዚም ናይ ሮመን ድኽመት እንታይ ከም ዝኾነ ከም ዝፈለጠ ንዓሊ ይነግሮ እቲ ድኽመቱውን ክቃለስ እንከሎ ደው እንትብል ሚዛኑ ምሕላይ ከም ዘይኽእል እዩ ምስ ሮመን ዝጋጠመሉ ሰዓት እታ ናይ ሚዛንካ ዘይምሕላይ ድኽመት ተጠቂሙ ከመይ ገይሩ ከውድቆ ከም ዝኽእል እናምሃረውን ተፈላለዩ ቴክኒካት ንዓሊ የምህሮ ይኹን ደኣ እምበር ዓሊ ድፍረቱን ተውዓቱን ከም ቀደሙ የለን ንሮመን ብጣዕሚ ከም ዝፈርሖ ግልጽ እዩ ምክንያቱ ቅድሚ ሕጂ ገጢሙ ማንም ዘይሰዓሮ ናይ ትምህርቲ ቤታት ቻምፒዮን ክገጥምኒ እቲ ዝፀቕጥውን ልዕሊ ዓቕሙ ይኾነ እሞ ንሓዚም ክስዕሮ ይኽእል ዴታይ ምንም ርግፀኛ ኣይኮንኩን ኢሉ ይነግሮ ዓሊ ብጣዕሚ ፈሪሑ ከም ዘሎ ዝተርኣዮ ሓዚም እውን ፍልይ ዝበለ ምኽሪ ይህቦ ኣብ ትምህርቲ ቤቱ ዘፍርሖ ወይ ዘጨንቆ ሰብ እንድሕር ደኣ ሃልዩ ብሕጂኡ ክገጥሞ ይነግሮ ምክንያቱ እንድሕር ደኣ ፍርሓት እናተቆፃፀሮ ናብቲ ግጥም ኣትዩ ፈፂሙ ከም ዘይስዕርን ቻምፒዮን ከም ዘይኸውንን ግልጽ እዩ ኣብቲ ዝቕፅል መዓልቲ ዓሊ ናይ ኣኩኡ ሓዚም ምኽሪ ተቐቢሉ ኣብ ትምህርቲ ቤት ካብ ዝመጽእ ጀሚሩ ብጣዕሚ ዘቸግሮ ዝነበረ ማይክ ንክገጥም ይውስን ካብ ትምህርቲ ተፈዲሶም ዓሊ ንማይክ ክኸርክዎ ብድሕሪቱ እናኸደ እንከሎ ክሪስቲን ብቕድሚቱ ትመጽእ እሞ ኣብዞም ዝሓለፉ መዓልትታት እንታይ ገይረካ እየ ገጽካ ትኸልአኒ ነበርካ ኢላ ትሓቶ ኣብቲ ሰዓት ንሱ እውን ዓሊ ምስ ዊንድ እናተዛረበት ከም ዝሰምዓን ብቓላታ ብጣዕሚ ከም ዝተጎድአን ይነግራ ክሪስቲን እውን ኣብቲ ሰዓት እሱ እንታይ ኢላ ከም ትምልስን እንታይ ኢላ ይቅርታ ከም ትሓቶን ቃላት ትስእን ዓሊ ዝምስፈለ ንማይክ ክገጥም ሓዲግዋ እናጎየ ይኸይድ እሞ ኩሉ ሰብ እናርአየ ምበኣስ ይጅምሩ ድሕሪ ዝኹሉ እውን ደፊሩ ነቲ ዘፍርሖ ነበረ ሰብ ይገጥም ግን ብዙሕ ከይጸንሑ ዳይሬክተር ስኪነር መጺኡ እቲ በኣስ ጠጠው የብሎ እሞ እቲ በኣስ ዝጀመሮ ዓሊ ስለ ዝነበረ ካብቲ ናይ ቅልስ ክለብ ከም ዝተባረረ ይነግሮ እንድሕር ደኣ ፀባይ ገይሩ መምሃር ዘይቀፂሉ እውን ካብቲ ትምህርቲ ቤት ከም ዝባረር ይረድኦ ኣብ ተመሳሳሊ ሰዓት ኣሰልጣኒ ፕሌሰር ንሓዚም ክሪኦ ናብ ገዝኡ ይኸይድ ናይ ዓሊ ናይ ግጥም ቴክኒካት ብደንብ ገይሩ ምስ ረኣየ ሓዚም ፍሉይ ተጫዋቱ ምንባሩ ኣጻሪኡ ይመጺኒ እቶም ካልኦት ኣባላት ክለቡ እውን ከም ሓዚም ዝበሉ ንፉዓት ተቓለስቲ ንክኾኑ ንሓዚም ምስኡ ኣብቲ ትምህርቲ ቤት ኣሰልጣናይ ኮይኑ ንቁፅር ይሓቶ ሓዚም እውን መካኒክ ኮይኑ ስርሑ ጠጠው ካብ ዘብል ብጣዕሚ ነዊሕ ግዜ ስለ ዝገበረ ስራሕ ንምጅማር ተሃንጢኡ ፈቃደኛ ይኸውን ኣብቲ ዝቕፅል መዓልቲ ሓዚም ምስ ፕሌሰር ኮይኑ ነቶም ካልኦት ኣባላት ክለብ ምስልጣን ይጅምር ዓሊ ግን ተዋሪሩ ስለ ዝነበረ ብጎኑ ኮፍ ኢሉ መይ ምጥማት ካሊእ መማረፂ ይነበሮን ሓደ መዓልቲ ዓሊ ካብ ትምህርቲ ተፈዲሱ ንገዝኡ እናኸደ እንከሎ ክሪስቲን ይቅርታ ክትሓቶ ታሃንጢያ እናጎየት ትመጾ ክሰምዓ ስለ ዘይከኣለ ግን ብሓቂ ከም ተፍቅሮ ብግልፂ ጌራ ንምርኣይ ኣብ ቅድሚ ኩሎም ሰባት ትስዕሞ እሞ ዓሊን እቶም ኣብኡ ዝነበሩ ሰባትን ብጣዕሚ ይግረሙ እዚ ምስ ተፈጠረ ዓሊ ኩሉ ነገር ከስተኻኽል ከም ዘለዎ ተረዲእዎ እናጎየ ናብ ናይ ዳይሬክተር ስኪነር ቢሮ ይኣትሞ ናብ ናይ ቅልስ ክለቡ ተመሊሱ ደግማይ ንኽጫወት ሓንቲ ዕድል ንክህቦ ይልምኖ መጀመርያ ዳይሬክተር ስኪነር ምንም ኣይሰምዖን ዓሊ ግን ተስፋ ይቆረፅን ነቲ ዳይሬክተር ኣዲኡ ከም መስታወሲት ዝሃወቶ መፍትሒው ዓደይ ብጣዕሚ ብዙሕ ችግር ሓሊፈ እየ ናብ ዝመፀ ንኣሜሪካ ንኽበፅሑውን ወለደይ ብዙሕ መስዋዕቲ እዮም ከፊሎም እዚ ተባሪርካን እውን ናብ ዓደይ ተመሊሰ ኣብቲ መጠረሽኡ ዘይፍለጥ ኩናት መሕዋሰይ ይተርፍን ኢሉ ክንደይ መከራ ከም ዝሓለፈ ስኪነር ይረድኦ ናይ ዓሊ ልቢ ዝነክእ ታሪክ ምስ ሰምዐ ዳይሬክተር ስኪነር ተመሊሱ ናብ ክለቡ ንኽኣቱ ይፈቕደሉ ንትምህርቲ ቤቶም ወኪሎም ኣብ ዘካይድዎ ቀጻሊ ጨዋታ ግን ዓሊ ጥራይ ኮነን ስዒሩ ሳላ ሓዚም ምስ ፕሌሰር ብደንብ ገይሮም ዘሰልጠንዎም ኩሎም ኣባላቶም ክለብ ስዒሮም እቲ ጨዋታ ይውድእዎ ኣብ መጠረሻውን ኩላቶም ኣባላት ክለብ ብጣዕሚ ዓብይ ለውጢ ስለ ዘምጽኡ ናብ ፋይናል ኣትዮም ይውድእዎ እቲ ምሸት ንሱ ዓልን እቶም ካልኦት ኣባላት ክለውን ዓወቶም ንምጥዓም ንሓደ ምድላዊ ይኸድሞ ንሓዚም ክጽውዑ እንከለዉ ናብኡ ከይድ ከም ዘይደልን ንገዝኡ ከም ዝኸድን የረድኦም ግን ንገዝኡ እናኸደ እንከሎ ሓዚም ብዙሕ ከይረሓቐ መኪና ሓደጋ ይገጥሞ እሞ እንከይጸንሐ ይመውት ናይ ሓዚም ሃንደበት ምሟት ንዓሊ ብጣዕሚ ይጎድኦ ኣብ ኣሜሪካ ዝነበሮ ሓደ ቤተሰብ ጥራይ ዘይኮነ ሲኢኑ ዝፎትዮ ዓርኩን ዘኽብሮ ሰልጣኒኡ እውን እዩ ድሕሪ ዝተወሰነ ወርሕ ዓሊ ኣብቲ ፋይናል ምስ ሮመን ዝገጥመሉ መዓልቲ ይኣክል ኣብቲ ናይ ተጋጠምቲ ዝርዝር ከይዱ እንትርኢ ድማ እቶም ካብ ትምህርቲ ቤቱ ምስኡ ዝመፁ ኩሎም ተጋጠምቲ ከም ዝተሰዓሩን በይኑ ከም ዝተረፈን ናይ ትምህርቲ ቤቱ ናይ መጨረሻ ተስፋ ምዃኑን ይርድኦ ናይ ዓሊ ግጥም ቅድሚ ምጅማሩ ኣሰልጣኒ ፕሌሰር ኩሉ ግዜ ኣኩኻ ከም ትስዕር ይፈልጥ ነይሩ ምእንቱ ኢልካ እውን ሰዓራይኩን ትኹረትካ እውን ኣክብ ኢሉ ንዓሊ የበራታትዖ እቲ ግጥም ክጅመር እንከሎ ግን ዓሊ ኣብቶም ናይ መጀመርያ ዙራት ብጣዕሚ ይችገር ሮመን እውን ብጣዕሚ ጠንካራ ስለ ዝነበረ ንዓሊ ደጋጊሙ ወዲቑ 4-0 እናመርሖ ይጸንሕ ኣብ ካልኣይ ዙር ሮመን ንዓሊ ብዘይ ሕጋዊ መንገዲ ይወቕዖሞ ነጥብታት ይቕነሰሉ እዚ እውን ንዓሊ ንኸርክዎ ዝበለፀ ዕድል ይኾነሉ ሮመን ንዓሊ ደጊሙ ከውድቆ እንከሎ ደጊሙ ንምትሳእ ብጣዕሚ ይችገር ግን መሬት ወዲቑ ናፍቶም ተኸታተልቲ እናጠመተ ጸኒሑ ንፕሌሰር ይርእሞ ኣብ ጥቕኡ ዝነበረት ንሓዚም ዝተዳለየት ወንበር ጥራሓ ከም ዘላ ይርኢ ኣብታ ሰዓት ሳውን ናይ ህልኽን ሓቡን ስምዒት ብጣዕሚ ይለዓዓል ሓዚም ዘሰልጠኖ ናይ ቅልስ ቴክኒካት ኩላተን ይዝክረን እሞ ሓደ ብሓደ ንሮመን መውዳቕ ይጥቀመለን
ኣብ ውሽጢ ደቃይቕ እውን እቲ ጨዋታ ገላዊጡ ዓሊ ማንም ዘይተጸበዮ መልክዕ ንሮማን ይስዕሮ እቲ ተኸታታሊ እውን ከይተጸበይዎ ተመሊሱ ዓሊ ብምስዓሩ ተገሪሞም እናጣቕዑ ሽሙ ይጽውዑ ንትምህርት ቤቱ ወርቂ ሜዳልያ ሒዙ ስለ ዝተመለሰ እውን ኣብ ኮሌጅ ከይዱ እውን ዘምህሮ ሙሉእ ስኮላርሺፕ ይረክብ ድሕሪ ዝተወሰኑ መዓልታት ዓሊ ምስ ክርስቲን ኮይኑ ናይ ሓዘን መቃብር ንኽርኢ ይኸይድ እታ ዝተሸለማ ወርቂ ሜዳልያ ኣብ መቃብር ኣቕሚጥዋ እናኸደ እውን ፊልም ናይ ውዳእ እዚ ሓቀኛ ታሪክ እዚ ንብዙሓት መምሃሪ ከም ዝኸውን ርግፀኛ እየ ሓሳብ ርእይቶምኩም ኣብ ኮመንት ግደፉለይ ደጊምና ክሳብ ንራኸብ ሰናይ ጻኒሒት